ሰላም ብሩኻት ናይዚ መደብ እዚ ተኸታተልቲ ኩልኻትኩም ሰማዕቲ፣ ካብ እግዚኣብሔር ኣምላኽና፣ ካብ የሱስ ክርስቶስ መድሓኒና፣ ካብ ላዕሊ ጸጋን ሰላምን ምሕረትን ሕጂ በዛ ሰዓት እዚኣ ምስ ነፍሲ ወከፍኩም ይኹን። ኣሜን። ንዘለዎ ይወሃቦ፣ ኣዝዩ እውን ይውስኾ፣ ነቲ ዘይብሉ ግና እታ ዘላቶ እኳ የግድፍዎ ብዝብል ኣብ ዝሓለፈ ሰሙን ዘሕለፍናዮ ካልኣይ ክፋል ሕጂ ከቕርብ እየ። መበገሲ ንባብና ማቴዎስ 13 ካብ 10 ክሳብ 13 ከም ዝነበረ ከዘክረኩም እፈቱ። እንታይ ይብል? እቶም ደቀ መዛሙርቱ ድማ ናብኡ ቀሪቦም፣ "ስለምንታይ ኢኻ ብምስላ ትዛረቦም ዘለኻ?" በልዎ። መሊሱ በሎም፣ "ምፍላጥ ምስጢር መንግስተ ሰማያት ንኣኻትኩም ተዋሂቡ እዩ፣ ንኣታቶም ግና ኣይተዋህቦምን። ንዘለዎ ይወሃቦ እሞ ኣዝዩ እውን ይውስኾ እዩ፣ ነቲ ዘይብሉ ግና እታ ዘላቶ እኳ የግድፍዎ ደኣ" በለ። እናረኣዩ ኣይሪኡን፣ እናሰምዑን ኣይሰምዑን፣ ኣየስተውዕሉን እዮም እሞ፣ ስለዚ ብምስላ ኣዛረቦም ኣለኹ ኢሉ። ዘሕዝን እዩ። እዞም ምስኡ ዘለዉ ምፍላጥ ምስጢር መንግስቲ ኣምላኽ ካብ ኣምላኽ ተቐቢሎም ተዋሂብዎም። ስለዚ እናወሰኸ ከም ዝኸይድ እቲ ተዋሂብዎም ዘሎ ፍልጠት፣ እቲ ንምስጢራቱ ክፈልጡሉ ዝኽእሉ ኣእምሮ ክውስኽ ከም ዝኾነ እናበሰረ፣ ነቶም ካልኦት ብዙሕ ከማታቶም ሰሚዖም፣ ምሳታቶም ነይሮም፣ ክንደይ ዓመታት ሰሚዖም ግን ምንም ናብ ውሽጦም ዘይኣተወ ዘይተቐበልዎ ሓደጋ ከም ዘለዎም ይዛረብ ኣሎ። እምበኣር እግዚኣብሔር ክምህረና እሞ ንጸሊ። ጎይታ ተዛረበና፣ ነዚ ቃልካ ብፍርሃት ክንሕዞን ብፍርሃት ክንሰምዖን እሞ ክንገብሮ ዝግብኣና ውሳኔ ሕጂ ነቲ ቃል ብምስማዕ ክንውስን ርድኣና። ንዓይን ንኣሕዋተይን ደግፍ፣ ንዓይን ንኣሓተይን ደግፍ፣ ነቦታተይን ነዴታተይን ነዚ ቃል ሰሚዖም ብሃይማኖት ደረጃ እናጠመቱ ናይ ክርስቶስ ምዃኑ ረሲዖም ዝዛረብዎ ኣፎም ክዕበስ እንታይ እዩ ዝብል ዘሎ ምባል ክኽእሉ ብሽም የሱስ ክርስቶስ ኣእምሮ ክትቦም እጽሊ። ስለ ዝሰማዕካና ተመስገን። ካብ ዘለኣለም ንዘለኣለም ስምካ ይባረኽ። ኣሜን። እምበኣር ህይወት ዘለዎ ይውስኽ፣ ህይወት ዘይብሉ ኣይውስኽን እዩ። ኣብ ዓለም ዘሎ ሰብ ምዉት ተባሂሉ ተጸዊዑ ኣሎ። ህይወት ዝህብ ክርስቶስ እዩ እሞ ካብ ስጋ እተወልደ ዘበለ ኩሉ ብኣዳም ብሓጢኣት ሞይቱ እዩ እሞ ህያው ዝገብር ክርስቶስ፣ ህይወት ዘለኣለም ዝህብ ክርስቶስ እንተዘይተቐቢሉ ኩሉ ሰብ ምዉት እዩ። ምዉት ከኣ ባዕሉ ኣይዓብን እዩ። ህይወት ክቕበል ኣለዎ። ኣዳምሲ ሓመድ ገይሩ ምስ ሰርሖስ ኡፍ ክሳዕ ዝብለሉስ ማርሞ እዩ ነይሩ። ኣብ ኣፍንጭኡ ኡፍ ምስ በለሉ ግና ህያው ነብሲ ኮይኑ። ሎሚ እውን ከም ሰብ ንመላለስ ንኸውን ኣብዛ ጸልማት ዓለም፣ ግን ምዉታት ኢና እሞ እቶም ጎይታ ዘይተቐበል። እቲ ብኣይ ዝኣምን ግና ካብ ሞት ናብ ህይወት ተሳገረ ዘበሎ ምኽንያት የሱስ ኣብ ወንጌል ዮሃንስ ምዕራፍ 5 ቁጽሪ 24 ክሳዕ 27 ኣንብብዎ። ህይወት ምስኡ እያ ዘላ። ናብኡ እንተዘይመጺኹም ብርእስኹም ብግብርኹም እታ ህይወት ክትረኽብዋ ኣይትኽእሉን ኢኹም። እምበኣር ህይወት ይዓቢ፣ ይዕንብብ፣ ይፈሪ። እግዚኣብሔር ተመስገነ ይኹን። ስለዚ ነትኦም ጽቡቕ ግበርዎ፣ ፍሪኡ ድማ ጽቡቕ፣ ነትኦም ክፉእ ግበርዎ፣ ፍሪኡ ድማ ክፉእ። ንስኻትኩም ክፉኣት ክነስኹም ከመይ ጌርኩም ጽቡቕ ክትዛረቡ ክትክእሉ ኢልዎም። ስለምንታይ? ኦም ክትፈሪ ክትጽብቕ ሂብዎም። ኦም በለስ ኣብ ሉቃስ 13፣ ተኽሊ ወይኒ ኣብ ኢሳያስ 5፣ ጽቡቕ ክፈሪ ኢሉ ተጸብዩ፣ ግና መጺጽ ዘፍረየ። ትፈሪ ኢሉ እናኾስኮሳ ነታ በለስ 3 ዓመት ተጸብዩ ዝሰኣነላ። ስለምንታይ ተጸብይዋ? ተዓጊስዋ። 3 ዓመት መበሊኡ፣ 3 ዓመት ቃሉ ነጊርዎም። ኣብዛ ምድሪ እዚኣ ጎይታና መድሓኒና የሱስ ክርስቶስ 3 ዓመትን ፈረቓን ኣቢሉ እዩ ተመላሊሱ። ስለዚ 3 ዓመት ይብል ኣብ ሉቃስ ምዕራፍ 13። እምበኣር ቁረጽዋ። ስለዚ ወይ ክብ ወይ ግብ፣ ክትፈሪ ጸዊዑካ፣ ተዘይፈሪኻ። ህይወት ክትረክብ ሰቢኹካ፣ ህይወት ተዘይተቐቢልካ። ካልኣይ ዕድል ሙማት እዩ፣ ምጥፋእ ጥራይ እዩ። ሳልሳይ የለን። ስማዕ፣ ገሊኦም ብስብከቶም ዘዳናገሩኻ እንተልዮም፣ ሳልሳይ የለን። ስምዒ፣ ስማዕ፣ ኣዋጅ ይዛረብ ኣሎ። ሉቃስ 13፣ እዚ ዝብለኩም ዘለኹ 3 ዓመት ተመላሊሱ ዝሰኣነላ ምድሪ እስራኤል ከም ዝኾነት ነንብብ። ቁጽሪ 6፣ እዚ ምስላ እዚ ኸዓ በለ፣ ሓደ ሰብኣይ ኣብ ኣታኽልቲ ወይኑ እተተኽለት በለስ ነበረቶ። በለስ ምሳሌ ናይ ደቂ እስራኤል እዩ። ወይኒ ምሳሌ ናይ ደቂ እስራኤል እዩ። ኣውልዕ ምሳሌ ናይ ደቂ እስራኤል እዩ። ኣውልዕ ምሳሌ ናይ ደቂ እስራኤል ምዃኑ ኤርምያስ 11። ወይኒ፣ በለስ ኣብ ሆሴዕ ምዕራፍ 9 ምዕራፍ 12። ኣብዚ ድማ ተዛሪቡ ኣሎ። እዚ ምስላ እዚ ኸዓ በለ፣ ሓደ ሰብኣይ ኣብ ኣታኽልቲ ወይኑ እተተኽለት በለስ ነበረቶ። ፍረ ደልዩ ድማ ናብኣ መጸ፣ ግናኸ ኣይረኸበላን። ነቲ ሓላው ኣታኽልቲ ወይኒ ኸዓ፣ እንሆ ካብዛ በለስ እዚኣ ፍረ እናደለኹ 3 ዓመት መጺኤ ኣይረኸብኩላን። ቁረጻ፣ ስለምንታይከ ንምድሪ ተባላሹላ በሎ። ዝኾነ ሓረስታይ ዝገብሮ እዩ። ንሱ ግና፣ ጎይታይ፣ ወሰነ ወሰና ክሳዕ ዝኹስኩሳ፣ ድኹዒ ክሳዕ ዝድኩዓ፣ እዛ ዓመት እዚኣ ድማ ሕደጋ፣ ንዓመታ እንተፈረየት ጽቡቕ፣ እንተዘይኮነ ሽዑ ትቖርጻ ኢሉ መለሰሉ። ቁሩብ ኣዋርሕ ኣለዎም፣ ኣይተጠቕሙለን። 3 ዓመት እንታይ ድኢልዎም? ከቢድ ቃላት ክዛረቦም ከሎ ኣብቲ ላዕሊ ካብ 1 ስጋዕ 5 ዘሎ፣ በቲ ወርሓት እቲ ሓያሎ ሰባት መጺኦም ብዛዕባ እቶም ጲላጦስ ደሞም ምስ መስዋእቶም ዝጸንበሮም ገሊላውያን ነገርዎ። መስዋእቲ እናገበሩ ከሎስ ጲላጦስ መጺኡሲ ሕምሽሽ ኣቢልዎ። ኢየሱስ መሊሱ በሎም፣ ነዞም ገሊላውያን እዚኣቶም እዚ ስለ ዝረኸቦምሲ ካብ ኩሎም ገሊላውያን ሓጥኣን ዝነበሩ ዶ ይመስለኩም? ኣይፋሎምን። እንተ ዘይተነሳሕኩም እሞ እንተ ዘይተመሊስኩም ኩልኻትኩም ድማ ከምኡ ክትጠፍኡ ኢኹም እብለኩም ኣለኹ። ወይስ እቶም ኣብ ሰሊሆም ግንቢ ወዲቑ ዝጸወጦም እሞ ዝቐተሎም 18 ኸ ካብቶም ኣብ የሩሳሌም ዝነብሩ ኩሎም ሰብ ዝበዝሕ ሓጢኣት ዝገበሩ ዶ ይመስለኩም? ኣይፋሎምን። እንተ ዘይተነሳሕኩምን እንተ ዘይተመሊስኩምን ኩልኻትኩም ከምኡ ክትጠፍኡ ኢኹም እብለኩም ኣለኹ ምስ በለ እዩ እዚ ምስላ እዚ። እዚ ምስላ እዚ ኸዓ በለ ዝብል ዘሎ 3 ዓመት ከየቋረጸ። ስምዑ፣ ደጋጊሙ ቃል ኣምላኽ በዝን በትን እናመጸኩም ሸለል እናበልኩም እትኸዱ ሰባት ይነግረኩም ኣለኹ። ናይ መጨረሻ ኣዋጅ ጥፍኣት ኣብ ቅድሚኹም ኣሎ። እምበኣር ይብል ኣሎ። ዓይኒ ወይ ኣእምሮ ካብ እግዚኣብሔር ዝህበካ ኣምላኽ እዩ። ነቲ በዓል ሓቂ ክንፈልጦ ኣእምሮ ዝሃበና ንሱ እዩ ኢሉ። ትፈልጡ ዲኹም? እግዚኣብሔር እዩ ሰማያዊ ኣእምሮ ህበካ እሞ ነቲ ሰማያዊ ቅዱስ ቃል ብትኽክል ክትፈልጦን ከተስተውዕሎን እትጅምር። ብትኽክል እግዚኣብሔር ተመስገነ ይኹን። ስለዚ ስምዑ፣ እግዚኣብሔር ኣእምሮ ክበኩምሲ ንዑ ናብ እግዚኣብሔር። ሰማያዊ ኣእምሮ፣ ሰማያዊ ምስትውዓል ንሱ ጥራይ። ኣብ እንግሊዝኛ እንታይ ድዩ ዝብል? እዚ ንዘለዎ ይወሃቦ፣ ንዘይብሉ ግና እታ ዘላቶ እኳ ትመስሎ የግድፍዎ ትብል ቃል ክትርጉማ ከሎ እቲ ናይ እንግሊዝኛ እንታይ ኢሉ? ነቶም ዝሰምዑ፣ ንትምህርተይ ዝሰምዑ ኢሉ፣ more understanding will be given፣ ብዙሕ ምስትውዓል ክወሃቦም እያ ትብል። ነቶም ምስማዕ ኣብዮም ዝነጸግዎ ኸ እታ ዘላቶም ንእሽተይ ትመስል ህልም ተዓውር። ስለዚ ኣብ ዝቐደመ ትምህርትና ዝረኣናዮ ንሱ እዩ። ሕራይ እግዚኣብሔር ተመስገነ ይኹን። እምበኣር እዚ ካብ ፈለጥና እግዚኣብሔር ይጽበየና ኣሎ። ንዘለዎ ክወሃቦ፣ ተጠንቂቁም ስምዑኒ፣ ክወሃቦ፣ ምስ ተዋሃቦ ኸ ክውስኾ። ብምሃብ እዩ ዝጅምር። ዝህብ እግዚኣብሔር እዩ። ሽዑ ነቲ እግዚኣብሔር ዝሃበካ ብትኽክል እናኾስኮስካዮ ክትከይድ ከለኻ እግዚኣብሔር ከዓ እናወስኸካ፣ እናተኣዘዝካዮ ክትከይድ ከለኻ እናወስኸካ፣ እናደመቕካ ትኸይድ ማለት እዩ። እግዚኣብሔር ተመስገን ይኹን። ስምዑ እንዶ፣ ኣብ ወንጌል ማቴዎስ እኮ ኣብ ምዕራፍ 25 ዘገርም ቃል ኣሎ። እንታይ ይብል መሲልኩም? ኣብኡ መገሻ ከም ዝደለየ ሰብ እሞ ንገላውኡ ጸዊዑ ገንዘቡ ዝሃቦም እዩ። ነፍሲ ወከፎም ከከም ዓቕሞም፣ ከከም ዓቕሞም፣ ከከም ዓቕሞም፣ ንሓደ ሓሙሽተ መክሊት፣ ንሓደ ክልተ መክሊት፣ ነቲ ሓደ ኸዓ፣ ነቲ ሳልሳይ ድማ ሓደ መክሊት ሂብዎም ገሸ። እቲ ሓሙሽተ መክሊት ዝወሰደ ብኡ ብኡ ኸይዱ ብኡ ነገደ፣ ሓሙሽተ ካልእ መክሊት ድማ ወሰኸ። እቲ በዓል ክልተ ከምኡ ክልተ ሳዕ፣ ክልተ ካልእ ረብሐ። እቲ ሓደ ዝወሰደ ግና ከይዱ ምድሪ ኩዒቱ ወርቂ ጎይትኡ ሓቢኡ ቀበረ። ዘገርም እዩ። ድሕሪ ብዙሕ ዘመን ከዓ ጎይታቶም ባሮት መፀ፣ ምሳታቶም እውን ተፀባፀበ። እቲ ሓሙሽተ መክሊት ዝወሰደ ካልእ ሓሙሽተ መክሊት ኣምፅኤ፣ ጎይታይ ሓሙሽተ መክሊት ሂብካኒ ተቐቢለ ማለት እዩ። እንሆ ካልእ ሓሙሽተ መክሊት ረባሕኩ እናበለ መፀ። እቲ ጎይትኡ ሕራይ ኣታ ሕያዋይ እሙን ባርያ፣ ብሒደት ተኣሚንካ ኢኻ እሞ ኣብ ብዙሕ ክሸመካ እየ፣ ናብ ሓጎስ ጎይታኻ እቶ በሎ። እቲ ክልተ መክሊት ዝወሰደ ድማ ቀሪቡ ጎይታ ክልተ መክሊት ሃብካኒ፣ እንሆ ክልተ ካልእ ከዓ ረባሕኩ በለ። ጎይታ ከዓ ሕራይ ኣታ ሕያዋይ እሙን ባርያ፣ ንክልቲኦም ዝወሃቦም ዘሎ ጽቡቕ ሽም ሓደ እዩ። ብሒደት ተኣሚንካ ኢኻ እሞ ኣብ ብዙሕ ክሸመካ እየ፣ ናብ ሓጎስ ጎይታኻ እቶ። እቲ ሓደ መክሊት ዝወሰደ ቀሪቡ ጎይታይ ዘይዘራእካዮ እትዓጽድ ዘይበተንካዮ እትእክብ ጽኑዕ ሰብኣይ ምዃንካ ፈሊጠ ፈሪሄ ከድኩ። ነቲ መክሊት ኣብ ምድሪ ሓባእክዎ፣ እንሆ ገንዘብካ ከም ዘለዎ በሎ። እቲ ጎይትኡ ግና መሊሱ በሎ፣ ኣታ ክፉእ ሃካይ ዘይትጉህ ንመንፈሳዊ ነገር ግዲ ዘይብልካ ባርያ፣ ዘይዘራእክዎ ከም ዝዓጽድ ዘይበተንክዎ ከም ዝእክብ ደኣ ፈሊጥካ ከለኻ ስለምንታይ ነቲ ገንዘበይ ንሸረፍቲ ዘይትህቦ? ንሸረፍቲ ሂብካዮ ነርካ እንተትኸውን ምወለድሉ፣ ምስ ወለዱ ምወሰድክዎ። ደጊም እቲ መክሊት ኣግድፍዎ እሞ ነቲ 10 መክሊት ዘለዎ ሃብዎ። ንዘለዎ ዘበለ ኩሉ ይወሃቦ ይውስኾ እውን፣ ነቲ ዘይብሉ ግና ነታ ዘላቶ እኳ የግድፍዎ ደኣ። ነዚ ዘይጠቅም ባርያ ግና ኣብ ናይ ወፃእ ጸልማት ደርቢዎ ኣብኡ ብኽያትን ምሕርቃም ኣስናንን ክኸውን። እዚ ሰብ እዚ ብስም ክርስቶስ ዝነግድ ዘይተለወጠ ዘይድሓነ ሰብ፣ ህይወት ዘይረኸበ ሰብ፣ ብስም ክርስቶስ ወይ በቲ ተዋህቦ ክእለት ኣብ ቤት ኣምላኽ ክዓይ እናኸኣለ ንኣምላኽ ግዲ ዘይብሉ ኣብ ቤት ኣምላኽ ግና ዝመላለስ ሓደጋ ኣለዎ። እምበኣር ብምሃብ ይጅምር፣ ካብ ምቕባል እዩ መንፈሳውነት ዝጅምር። ጸጋ ይህብ እግዚኣብሔር። እምበኣር እቶም ኩሎም ብምሉእ ልቦም ዝተቐበልዎ እናወሰኹ እናዓበዩ እናዓበዩ ከይዶም እዮም። ሃዋርያ ጳውሎስ ነታ ተቐበላ ብርሃን እናዓበየት እናዓበየት ከይዳ፣ ብዘገርም ጸጋ ድማ ንኣምላኽ ኣገልጊሉ ሓሊፉ። ሃዋርያ ጴጥሮስ ካልኦት እውን ብዙሓት ክንጠቅስ ንኽእል ኢና። ብዙሓት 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 ኣለዉ። ኣብ ግብሪ ሃዋርያት ብፍላይ ብዙሓት ሰባት ክጠቕሰልኩም ይኽእል። እግዚኣብሔር ተመስገን ይኹን። ሕያዎት ኣይሁድ ኣብ ግብሪ ሃዋርያት ምዕራፍ 2 ጴጥሮስ ምስ ሰበኸ 3000 ነፍሳት ናብታ ማሕበር ተጸንቢሮም ብትምህርቲ ሃዋርያት ዓብዮም ብጸሎት እናዓበዩ እናወሰኹ እናወሰኹ ኸይዶም። ኤንያ ኣብ ልዳ ዝነበረ ቃል ኣምላኽ ክሰምዕ ከሎ ብምሉእ ልቡ፣ እንዳ ቆርኔሌዎስ ብምሉእ ልቦም ተቐቢሎም። እምበኣር ኣሕዋተይ፣ እንተ ደኣ ንኣምላኽ ተኣዚዝናዮ፣ ንሱ ልብና ከፊቱ ዓይነ ልቦናና ኣብሪሁ እናዕበየ ዝወስድ ኣምላኽ እዩ። በዓል ሰርግዮስ ጳውሎስ ኣብ ጳፎስ ተለዊጦም፣ ኣብ ልስጥራ ዝነበረ ሰብኣይ ነቲ እምነት ተቐቢሉ ተፈዊሱ። ኣብ ሊድያ ሓፍቲ በዓልቲ ትያትራ፣ እቲ ሓላው እሱራት፣ ሰብ ቤርያ ነቲ ጽሑፍ ኣንቢቦም መርሚሮም ብምሉእ ልቦም ተቐቢሎም ተረባሕቲ ኮይኖም። ሰብ ቆሮንጦስ፣ ሰብ ኤፌሶን። ነገር ግን ብዙሓት ከኣ ነቲ ቃል ነጺጎም ንጥፍኣት ርእሶም ዝወፈዩ ማእለያ ዘይብሎም ኣብ ግብሪ ሃዋርያት ተጻሒፎም ኣለዉ። እምበኣር ሓደ ሰለስተ ነጥቢ ተዛሪበ ናብ ምውዳእ ገጸይ ክኸይድ። ብፍላይ ኣብቶም ዘይቅበሉ ሰባት፣ ኣብቶም ንወንጌል ብርሃን ዝነጽጉ ሰባት ዝገጥሞም ሽግራት ተዛሪበ ክውድእ። ስምዑ፣ ስለምንታይ ኣብ ወንጌል ሉቃስ ነታ ዘላቶ ትመስሎ ኢሉ ይሕድግዎ ዝበለ? ዘላቶ ትመስሎ ኣብቲ ቀዳማይ ስብከተይ ነጊረኩም እየ። ምስትውዓል ዘይብልኩም ምስትውዓል ዘለኩም ዝመስለኩም፣ ጥበብ ዘይብልኩም ጥበብ ዘለኩም ዝመስለኩም፣ ፍልጠት ዘይብልኩም ፍልጠት ዘለኩም ዝመስለኩም፣ ፍልጠት ዝህብ፣ ምስትውዓል ዝህብ፣ ኣእምሮ ዝህብ እግዚኣብሔር እዩ። ኣብኡ ተወከሉ። ወንጌል እዩ ብርሃን ዝህብ። ንወንጌል ምስ ተቐበልኩም ጥበብ ኣምላኽ ናባኻትኩም ትኣቱ። ምስትውዓል እግዚኣብሔር ኣእምሮኹም፣ መጋረጃ ኣእምሮኹም ይኽፈት። ነተን ጽሑፋት ከተስተውዕልወን ኣብ ኣእምሮኹም ዘሎ መጋረጃ ከምቲ ኣብ መስቀል ተፈጸመ ምስ በለ ካብ ላዕሊ ክሳዕ ታሕቲ እቲ መጋረጃ ቤት መቕደስ ዝተርተርተረ፣ እዚ ቤት መቕደስ እዚ ሕጂ ንሕና ኢና። ኣባና እዩ ዝሓድር። ቤት መቕደስ ብኢድ ሰብ ኣብ እተሰርሐ ኣይቅመጥን እዩ። ብሓድሽ ኪዳን ኣብ ባዕሉ ዝፈጠሮ ብመልክዑ ኣባና ቤት መቕደስ፣ ሽዑ ቤት መቕደስ ስለ ዝኾንና ናባና ክኣቱ እቲ መጋረጃ ናይ ኣእምሮና ጸልማት ዘጎልበበና ቀንጠጥ፣ ርእይ፣ ፍልጥ። ክብሪ ንኣምላኽ፣ ስብሓት ንስሙ ይኹን። እምበኣር ዘለኩም ዝመስለኩም የብልኩም። እምበኣር ካብ እግዚኣብሔር ለምኑ፣ ወንጌል ተቐበሉ። ንብርሃን ወንጌል ተዘይተቐቢልኩሞ፣ ንብርሃን ሓቂ እንተ ደኣ ነጺግኩሞ፣ እቲ ዘላቶ ትመስሎ፣ እታ ዘላቶ እኳ ክትሕደጎ እያ። እቲ ተሓድገ መወዳእትኡ እንታይ ክኸውን እዩ? ኣብ ምድሪ ዲኸ ዝፍጸም? እወ። ክንደይ እንደለኹም ወንጌል እናሰማዕኩም ክንደይ ግዜ ዝነጸኩሞ? ዕድል የብልኩም። ተጠንቀቑ። ናይ መወዳእታ ዕድል እግዚኣብሔር ይህበኩም ኣሎ። 3 ዓመት ተመላሊሱ ኣይተረብሕሉን። ገጹ ለዊጡ፣ ገጹ መሊሱ። እምበኣር ሎሚ እውን ከምኡ እዩ። እምበኣር ኣብ ኢሳያስ ኣብ ዝሓለፈ ግዜ 29 ተገረሙ፣ ተደነቑ፣ ተዓመቱ፣ ዑር ኢልዎ። በቲ ዝገብሮ ተኣምራት፣ በቲ ዝገብሮ ዓበይቲ ሓይልታት ቅድም ተደኒቖም፣ ኣስተንኪሮም፣ ገሪምዎም። ድሓር ግን ጠዋይ ትርጉም ሂቦም። ጠፊኦም ግዲ፣ ኣዕዊርዎም ግዲ። ኣብ ወንጌል ዮሃንስ 12 እንታይ ድዩ ዝብል? ስምዑ። ኣብ ወንጌል ዮሃንስ ምዕራፍ 12 ካብ 35 እንተ ደኣ ኣንቢብኩሞ እንታይ ዝብል ቃል ኣለዎ? ከምዚ ይብል፣ የሱስ ገና ንቁሩብ መዓልቲ ብርሃን ኣብ ማእከልኩም ኣሎ፣ ጸልማት ከየርከበኩም ብርሃን ከለኩም ተመላለሱ። እቲ ብጸልማት ዝመላለስ ናብ ዝኸዶ ኣይፈልጥን እዩ። ደቂ ብርሃን ምእንቲ ክትኮኑስ ብርሃን ከለኩም ብብርሃን እመኑ። ወንጌል ብርሃን እዩ። ብርሃን ወንጌል ኢልዎ ኣሎ። እመኑ በሎም። የሱስ እዚ ተዛሪቡ ካባታቶም ከይዱ ተሓብአ። እዚ ክንዲ ዝኣክል ተኣምራት እኳ ኣብ ቅድሚኦም እናገበረ ክነሱ፣ እቲ ነቢይ ኢሳይያስ ጎይታይ ንምስክርና መን ኣመኖ? ኢሳይያስ 53። ቅልጽም እግዚኣብሔር ከ ንመን ተጋህደሉ ዝበሎ ቃል ምእንቲ ክፍጸም ብእኡ ኣይኣመኑ። ጎይታ ገይርልኩም፣ ሞይትልኩም፣ ሓጢኣትኩም ኣብ ዝባኑ ተሰኪምዎ፣ መርገምኩም ከፊልዎ፣ ምስ ኣምላኽ ኣተዓሪቁኩም እናተባህለ ትነጽግዎ ወይ ንርእስኹም ወይ ንርእስኺ። ድማ ኢሳይያስ ከም ብሓድሽ ብዒንቶም ከይርእዩ ብልቦም እውን ከየስተውዕሉ ከይምለሱ እሞ ኣነ ኸኣ ከይምሕሮምሲ፣ ምምሓሮም እኮ ተዝምለሱ፣ ኣዒንቶም ኣዓረ ልቦም እውን ኣትረረ ኢሉ እሞ፣ ስለዚ ምእማን ሰኣኑ። ኢሳይያስ ክብረቱ ርእዩ ብዛዕባኡ ምስ ተዛረበ እዚ በለ። ኢሳይያስ ክብረቱ ርእዩ ኣብ ኢሳይያስ ምዕራፍ 6። ስምዑ፣ እግዚኣብሔር ክብረቱ ኸሪአኩም፣ ወንጌል ብርሃኑ ኸሪአኩም። ክንደይ ግዜ ተጋዲሉ ኣታ ህዝቢ ስማዕ ኣስተውዕል ይብለካ ኣለኹ። እምበኣር እዚ ኩሉ ዕድል እናተዋህበኩም ሸለል ተልክሞ ማዕጾ ምስ ተዓጽወ እትኾንዎ ክነግር እየ እሞ ብኡ ክውድእ እየ። እንታይ ክትኮኑ ኢኹም? ኣሕሊፉ ንሰይጣን ክበኩም እዩ። ኣሕሊፉ ኣምላኽ ንሰይጣን ክበኩም እዩ። ክትወፅሉ ናብ ዘይትኽእሉ ደልሃመት ክትኣትዉ ኢኹም። ስማዕ፣ ስምዕ እዩ። እምበኣር እዚ ዝብሎ ዘለኹ ኣብ ካልኣይ ተሰሎንቄ ምዕራፍ 2፣ ካልኣይ ተሰሎንቄ መልእኽቲ ጳውሎስ ናብ ሰብ ተሰሎንቄ ምዕራፍ 2 ከምዚ ኢሉ ኣሎ። እቶም ዝጠፍኡስ ንምድሓኖም ዝኸውን ፍቕሪ ሓቂ፣ ብርሃን ሓቂ ስለ ዘይተቐበሉ ንኣታቶም ናይ እዚ ኣመጻጽኣ እዚ፣ መን እዩ እዚ ኣመጻጽኣ እዚ? ለውለስ መፍረስ ሕጊ ኢልዎ ኣሎ። ጸረ ክርስቶስ ይብሎ፣ ወዲ ጥፍኣት ይብሎ፣ ርኹስ መንፈስ ኢልና ኸዓ ኣብ ማቴዎስ ምስ ወፀ ሸውዓተ ካብኡ ዝገዱ ሒዙ ይመጽእ ዝበልናዮ ማቴዎስ 12። እቲ መፍረስ ሕጊ ድማ ሽዑ ክግለጽ እዩ ዝበሎ ንዑ እዩ። እምበኣር ለውለስ፣ ስዲ፣ ዕቡድ፣ ጽሉል ክሳዕ ትኸውን ኣሕሊፉ በካ። ርኹስ፣ ነውራም ክትምለስ ክሳዕ ዘይትኽእል ንትምኒትካ ኣሕሊፉ ይበካ እግዚኣብሔር። ስማዕ፣ ስምዒ። ንኣታቶም ናይዚ ኣመጻጽኣ እዚ ብኹሉ ጥበራ ዓመጻ፣ ብኹሉ ሓይልን ትእምርትን ተኣምራት ሓሶትን ብሓይሊ ሰይጣን እዩ ዝኸውን። ንጠንቋሊ ኣሕሊፉ በካ፣ ነጋነንቲ ኣሕሊፉ ይበኪ። ስለዚ ኸዓ እቶም ብዓመጻ ባህ ዝብሎም እምበር፣ እቶም ብዓመጻ ብሓጢኣት ባህ ዝብሎም እምበር ንሓቂ ዘይኣምኑ ኩሎም ምእንቲ ክፍረዱ ኣምላኽ ነቲ ሓሶት ክሳዕ ዝኣምኑ ብርቱዕ ስሕተት ይሰደልካ። ዘባዕዝዝ መንፈስ ሰዲድሎም ዶ ኢሳያስ 29? ኣብዚ ኸዓ ዘስሕት መንፈስ ሰደልኪ፣ ሰደልካ ክትወፀሉ ዘይትኽእል። ብዙሓት ጸዓዱ፣ ብዙሓት ጸለምቲ ኣብዚ ወዲቖም እዮም። ብዙሓት፣ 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 ብዙሓት። እምበኣር ብርሃን ወንጌል፣ ብብርሃን ወንጌል፣ ንብርሃን ሓቂ፣ ንቓል ሓቂ፣ ንፍቕሪ ሓቂ ብክርስቶስ ዝተገብረ ተቐቢልካ፣ ተዘይተቐቢልካ፣ ተዘይተቐቢልኪ ንዑረት ሓሳቦም ኣዕወሮ እዩ። ይጽልምት ኣእምሮኻ። ምጽልማት ድዩ? ምዕዋር። ንዑረት ዓይነ ልቦናኻ ኣምላኽ ንሰይጣን ኣሕሊፉ ይበካ። ዘሕዝን ዘሰንብድካ እዩ። ካልእ ዓይነ ልቦንኡ ማለት ሓሳቡ ምስ ዓወረ ሰብ ኩሉ ነገሩ ስለ ዝጽልምት፣ ሕልንኡ ኸዓ ስለ ዝሓርር፣ ከም ብመዓለም ዝዕለም ሓዊ ጌርካ ጠሸሽ ከም ተብሎ ሰይጣን መጺኡ ስለ ዘዕውሮ፣ ስለ ዝሓርር፣ ጸረ ክርስቶስ ትኸውን። ጸረ ኣምላኽ፣ ጸረ ክርስቶስ ኢኻ ትኸውን። ኩሉ ጽቡቕ ኣንጻሩ ትስለፍ። ጸላእ ኩሉ ጽቡቕ ትኸውን። ጸላእ ኩሉ ሰናይ ትኸውን። ኤልማስ ጠንቋሊ ኣታ ጸላእ ኩሉ ሰናይ ኢልዎ። ወዲ ጥፍኣት ንወንጌል ዝገላበጠ ኣሕሊፉ ሂብዎ። ግብሪ ሃዋርያት ስማዕ ኣታ ሓወይ፣ ስምዕ ኣታ ሓብተይ። ግብሪ ሃዋርያት 13 ኣታ ኩሉ ክፍኣት ዝመልኣካ ወዲ ጥፍኣት፣ ኩሉ ጸላእ ኩሉ ሰናይ ኢልዎ። ግብሪ ሃዋርያት 13 ይብል ኣለኹ። ከምዚ ኢልዎ ነቲ ኤልማስ ጠንቋሊ ወንጌል ከይሰምዕ ንሰርጊዮስ ጳውሎስ ዝኸልከለ ሕሱም። ኣታ ቁጽሪ 10 ካብ 9፣ እቲ ጳውሎስ ዝተሰምየ ሳውል ግና መንፈስ ቅዱስ መሊእዎ ጠመቶ። ንመን? ነዚ ነቲ ምስሌነ ናብ እምነት ከይመጽእ ዝከራኸሮ ዘሎ። ኣታ ኩሉ ተንኮል፣ ኩሉ ክፍኣት ዝመልኣካ ወዲ ዲያብሎስ፣ ጸላእ ኩሉ ጽድቂ፣ እቲ ቅኑዕ መንገዲ እግዚኣብሔር ካብ ምጥዋይ ዶ ከቶ ኣይትዓርፍን ኢኻ? ካን ዶ ኣይትዓርፍን ኢኻ? ሕጂ ኸኣ እንሃ ኢድ ጐይታ ኣብ ልዕሌኻ እያ ክትዓውር፣ ክሳዕ ግዜኡ እውን ፀሓይ ኣይክትርእን ኢኻ በሎ። ብኡ ኸዓ ጣቓን ጸልማትን ወደቖ፣ ኣብዚ ናብትን እናተመላለሰ ኸዓ ብኢዱ ሒዙ ዝመርሖ ደለየ። እቲ ምስሌነ ሰርግዮስ ጳውሎስ ግና ነቲ ዝኾነ ርእዩ ብምህሮ ጎይታ ተገሪሙ ኣመነ። እግዚኣብሔር ተመስገን ይኹን። ትፈልጡ ዲኹም ኣብ ዘፍጥረት ስለምንታይ ማይ ኣይሂ ከም ዘምፀ እግዚኣብሔር? ነቲ ጽቡቕን ክፉእን ኣእምሮ ገዲፎም ኣብ ክፉእ፣ ነቲ ጽቡቕ ገዲፎም ኣብ ክፉእ ስለ ዘበሉ፣ ብክፉእ ስለ ተመልኡ፣ ክፉእ ጥራይ ዝገብሩ፣ ብክፉእ ዝሕጎሱ፣ ንክፉእ ዝነብሩ ምስ ኮኑ ኣጥፊእዎ። ዘፍጥረት 6 ቁፅሪ 6፣ ቁፅሪ 5። እግዚኣብሔር ከዓ ክፍኣት ሰብ ኣብ ምድሪ ከም ዝበዝሐ ብሓሳባት ልቡ ዝሕልኖ ድማ ወርትግ ክፉእ ከም ዝኾነ ረኣየ። እግዚኣብሔር ከዓ ንሰብ ኣብ ምድሪ ብምግባሩ ተጣዕሰ፣ ብልቡ ድማ ጓሃየ። እግዚኣብሔር ከዓ ንሰብ ስለ ዝገበርክዎ ተጣዒሰ እሞ ዝፈጠርክዎ ኩሉ ካብ ሰብ ክሳዕ እንስሳ፣ ክሳዕ ለመምታ፣ ክሳዕ ኣዕዋፍ ሰማይ ኣብ ዝባን ምድሪ ዘሎ ክድምስሰ እየ ኢሉ ወሲኑ። ክፍኣት ጥራይ ከምኡ ትኸውን፣ ንጥፍኣት ትዳሎ። ስለዚ ኣብ ቀዳማይ ጢሞቴዎስ 4ይ ምዕራፍ ብዙሓት እምነቶም ዝረኸብዎ ሓቅን ብርሃንን ደርብዮም ምእንቲ ጥቕሚ ርእሶምን ረብሖምን ምህሮ ኣጋንንቲ ዝስዕቡ፣ ሓሶት ዝዛረቡ፣ ሕልንኦም ከም ብመዓለም ተዓለመ ወንጌል ዝገላብጡ ኣሕሊፉ እግዚኣብሔር ከም ዝህቦም ቀዳማይ ጢሞቴዎስ 4 ካብ 1 እስካብ 4። ኣብ ኢሳያስ 5ይ ምዕራፍ ከምዚ እንተ ደኣ ናብዚ በፂሕካ ነቲ ጽቡቕ ክፉእ፣ ነቲ ክፉእ ከዓ ጽቡቕ፣ ነቲ መሪር ጥዑም፣ ነቲ ጥዑም ከዓ መሪር፣ ነቲ ሓቂ ሓሶት፣ ነቲ ሓሶት ከ ሓቂ ንኽትብል ኣሕሊፉ እግዚኣብሔር ይበካ። ሓደጋ መወዳእቱ ኸ ገሃነብ። እምበኣር እዚ ሕጂ ዘሎ ወለዶ ካብ ወንጌል ኣርሒቖም ዝብድልዎ ዘለዉ ቀይዲ በተኽ ብዘይ እግዚኣብሔር ዝገብርዎ፣ ሓቂ ዝበሃል የለን እናበሉ፣ ኣምላኽ ዝበሃል የለን እናበሉ፣ ክፉእ ጽቡቕ እዩ፣ ጽቡቕ ከዓ ክፉእ እዩ ክሳዕ ዝብሉ፣ ወይልኻ እታ ወለዶ ከይትጠፍእ። እምበኣር ኣብ መጨረሽታ ገሃነብ ይጽበየኩም ከም ዘሎ ፍለጡ። ኣብ ካልኣይ ተሰሎንቄ ምዕራፍ 1 ካብ 5 እስካብ 10፣ ካልኣይ ተሰሎንቄ ምዕራፍ 1 ካብ 5 እስካብ 10፣ ነቲ ወንጌል ዝጻረሩ ሰባት ሕነ ክፈድዮም እግዚኣብሔር ብሃልሃልታ ሓዊ ካብ ገጽ እግዚኣብሔር ርሒቖም ኢሉ ኣሎ። ነቶም ብኡ ዝኣመኑ ግና ብኦም ክግረም ግሩም ክኸውን ክመጽእ ኢልዎ ኣሎ። እምበኣር መዝሙር ዳዊት 11 ካብ 4 እስካብ 5 ኣንቢበ ክውድእ ኣሎ። እግዚኣብሔር ሲ ካብ 4፣ እግዚኣብሔር ኣብ ቅድስቲ መቕደስ እዩ፣ ዝፋን እግዚኣብሔር ኣብ ሰማያት እዩ። ኣዒንቱ ይጥምታ፣ ኣዒንቱ ይጥምታ፣ ቆላሕቱ ንደቂ ሰብ ይዕዘባኦም ኣለዋ። እግዚኣብሔር ንጻድቕ ይዕዘቦ፣ ንረሲእን ንፈታዊ ግፍዕን ግና ነፍሱ ትጸልኦም። እግዚኣብሔር ጻድቕ፣ ንጽድቂ ዘፍቅር እዩ። ቁንዓት እውን ገጹ ክርእይዎ እዮም፣ ጽሩያት ልቢ ገጹ ክርእይዎ እዮም። ኣብ ልዕሊ ረሲኣን ወጽመድ ከዝንብ ዕድሎም ጽዋእ ከዓ፣ ዕድሎት ጽዋኦም ከዓ ሓውን ዲንን ጉሁር ንፋስን ክኸውን እዩ። ሓደጋ ኣለዎ። ንመለስ። ዝወድሓንኩም። ኣሜን።